ከመይ ትኾኑ ክቡራት ተኸታተልትና? ናይ ሎሚ ጋሻና መምህር ፍቕሩ ረኣያ እዩ። ኣብ ዝሓለፈ እዋን ኤማ ኩሊ ናይ ግዳያት ግዳይ ዘርእስታ መፅሓፍ ብተኸታታሊ ወትሩ ሰሉስ ኣብ ረድዮ ኤረና ክትትረኽ ፀኒሓ። እዛ መፅሓፍ እዚኣ ንዛንታ ሓንቲ ካብ ህልቂት ሩዋንዳ ንስክላ ዝደሓነት መንእሰይ እተዘንቱ ዛንታ እያ። መምህር ፍቕሩ ረኣያ ተርጓሚ ናይዛ መፅሓፍ እዩ። ንሎሚ ብዛዕባ ትሕዝቶ እዛ መፅሓፍን መምህር ፍቕሩ ረኣያ ኣብ ነዛ መፅሓፍ ክትርጉማ ዝቐሰቦ ነገርን ኣብ ሓፈሻዊ እዛ መፅሓፍ ሒዛቶ ዘላ ትሕዝቶን ዛዕባታቱን ኣተኪርና ክንዕልል ኢና። መምህር ፍቕሩ ረኣያ፣ እንኳዕ ደሓን መጻእካ። እንኳዕ ደሓን ጸናሕኩ ወይኒ። ዕድመ ኣኽቢርካ ምሳይ ምህላውካ ብስም ኩሎም ተኸታተልትና እየ ዘመስግነካ። ብዙሓት ተኸታተልቲ ዛንታ ኤማ ኩሊ፣ መዓስ ምስ መምህር ፍቕሩ ኣርኣያ ክትዕልል ኢኺ ወይ መፅሓፉ ካበይና ክትዕድጋ ዝብሉኒ ብዙሓት ሰባት እዮም ነይሮም። እዛ መፅሓፍ ኣብዚ ቀረባ ግዜ እያ ንሕትመት በቒዓ። ከምዚ ኣቐዲመ ዝገለፅክዎ ከዓ ንኣዋርሕ ኣብ ረድዮ ኤረና ወትሩ ሰሉስ ብተኸታታሊ ክትቀርብ ፀኒሓ። ሕጂ ተዛዚማ ኣላ። ብዙሓት ተኸታተልቲ በዚ ዛንታ ዝተተንከፉ ወይ እውን እዚ ዛንታ ሒዝዎ ዘሎ መልእኽቲ ዘገደሶም ኣብ ዝተፈላለዩ እዋን ይረኽቡኒ እዮም፣ ይሓቱኒ፣ ብዛዕባ ተራጉማኻ ናብ ትግርኛ ክትትርጎም ኣብዚ እዋን እዚ ምሕሳባ ወይ ምውፃኣ ከምዚ ታይምሊ እዋይ ኣብ ልክዕ እዋን እንቋዕ ወፀት ካብዚ ብዙሕ ንብሎ ኣለና ዝብሉ ሰባት እውን ረኺበ። ነዚ ዕላል ክንገብሮም ዝሓሰብኩ እውን ብቐጻሊ ብዛንታ ኤማ ኩሊ መተዓልልተይ ወይ እውን ብኡ ተገዲሶም ንዝፅሕፉለይ ሰባት ኣዘራሪበ ነይረ። ስለዚ ናይ ኩልና በዚ ዛዕባ እዚ ክንዛተ ንደሊ፣ በዛ መፅሓፍ ንግደስ፣ ብዛንታ ኤማ ኩሊ ንግደስ፣ ዛንታ ኤማ ኩሊ ናትና ጌርና ንሓስቦ ምሳና ብዙሕ ዘተሓሕዝ ኣለዎን፣ ወይ እውን ከም ሰብ ብዓይኒ ሰብኣውነት ርኢና ክነመዛዝነሉ ንኽእል ዓበይቲ ርእስታት ሒዛ ስለ ዘላ ናይ ኩልና ኣርእስታትን ሕቶታትን ሒዘ ሎሚ ምሳኻ ክዛተ መፅየ ዘለኹ። ንዝነበረ ኩሉ ናይ ኮኔክሽን ናይ ኤሌክትሪክ ገለ ተፃብኦታት በዲህካ ኣብ ኦንላይን ምርኻብና ናይ ብሓቂ እየ ዘመስግነካ መምህር ፍቕሩ። ናብ ዕላልና ተኻቢለ ክወስደካሲ ከምዚ ናብ ዝኾነ ካልእ ሕቶ ቅድሚ ምስጋረይ ተቐዳሚት ክትምለስ ዘለዋ ሕቶ ኣላ። ተደጋጋሚት ሕቶ እያ ትኸውን፣ ወላ ብኣካል ብዙሕ ሰብ ሓተካ ኸውን እዩ፣ ግን ንዓኣ ከይዕለልና ኣላ ክሰግር ኣይክእልኒ። ስለዚ ክደግማ እየ ኣነ እውን ማለት እዩ። እዚ ንዛንታ ኤማ ኩሊ ክትትርጉም ዝደረኸካ ነገርስ እንታይ እዩ? ኣብ ኤርትራ ኢኻ ነይርካ ክትትርጉማ ከለኻ፣ ወላ እቲ ሕትመት ምስ ወፃእካ ይገበር። እቲ ብልክዕ ሕብረተሰብ ኤርትራሲ ከምዚ ክሳብ ክንድኡ ዘሰክፍ ምልክታት ወይ ገለ ነገራት ናይ ሃይማኖታዊ፣ ኣውራጃዊ፣ ዓሌታዊ ዝመስል ደቀቕቲ ስክፍታታት ስለ ዘርኣየ ዲኻ? ወይ ድማ ከም ዝኾነ ብፅሑፍ ዝግደስ ሰብ እቲ ዛንታ ትራጂክ ስለ ዝኾነ፣ ትራጀዲ ስለ ዝኾነ፣ ንምትርጓሙስ ንኻልኦት ሰባት ከንብብዎስ እዚ ህንጡይነት የሕድር እዩ ካብ ዝብል ስምዒት ኢኻ ተርጒምካያ? እወ፣ ኣብ ኤርትራ እኮ ብዙሕ ድጋነን ከምኡ ናይ ዓሌታዊ ኣውራጃዊ ሕማም የለን። ግን ከዓ ነናእሽቱ ምልክታት ኣይሰኣኑን እዮም ማለት እዩ። ሕጂ እቲ ቀንዲ መተርጎሚኤ ምኽንያት መጀመርታ ከንብባ ከለኹ ንዓይ ደስ ስለ ዝበለትኒ ንኻልእ ሰብ እውን ደስ ትብሎ እያ ካብ ድብል ሓሳብ እዩ። ካልኣይ ብጀካ እቲ ብሃገር ደረጃ እንሓስቦ ንሕና እንጥምቶ ሽግራት ብውልቂ እውን ሰብ ከምኡ ዓይነት ከምዚ ናይ ፈላላይ ነንሕድሕድካ ናይ ምንፅፃር፣ ከምኡ እውን ከምዚ ምሕረት ምግባር ናይ ምስኣን ኣብ ተራ ህይወት እውን ብቐለልቲ ጉዳያት ተባኢስካ ንሰብ ክትምሕር ናይ ምሽጋር ነገራት ስለ ዘሎ መንፈሳዊ ዓለም ብኸምዚ ምኽንያት እውን እየ ተርጒመያ። ኣብ ኤርትራ ዓብይ ኣይኹን ደኣ እምበር ግድነት ከይዓበየ ኣሎ እውን ነቲ ብንኣሽቱ ነገራት ዝረአ ሕማቕ ምልክታት ኣቐዲምካ ትምህርቲ ንምርካብ እውን ዝዓለመ እዩ ነይሩ። ስለዚ እቲ ኣውራጃዊ ፍልልያት ዝጋነን ኣይኮነን። ድሒረ እውን ኣብዚ ምስ ወፃእኩ ከስተውዕሎ ከለኹ ሕጂ ምናልባት እዚ ኣብ ፌስቡክ ዝረአ ሕማማት፣ ሽዑ ይረኣኽዎን ኣነ እቲ ግዜ እቲ ኣየስተውዓልኩሉን። ሕጂ ክሪኦ ከለኹ ግን ኣቐዲማ ከምኡ ምውፃኣ ኤማ ኩሉሲ ሕጒስኒ ማለት እዩ። ፍቕሪ ስድራ ቤት፣ ስነ ምግባር ዝመልኦ ኣተዓባብያ፣ ከምኡውን ብቕንዕናን ብእምነትን ምምልላስ ኣብ ስድራ ቤት ኤማ ኩሉ ዘሎ ከምዚ ዘደንቐካ ዝፍተወካ ባህሪ እዩ። ከምዚ ነቲ መፅሓፍ ክተንብቦ ምጀመርካ ቀልጢፍካ ትሪኦ ነገር እዩ። ዛንታ ኤማ ኩሊ ከምዚ ዝበለ ቤት፣ ከምዚ ዝበለ ቤታት ኣብ ሩዋንዳ ኹን ኣብ ካልእ ዓለም ክጸንት፣ ክጠፍእ፣ ክሕከኽ ሓደ እኩይ ሓሳብ ጥራይ፣ ከምቲ እቲ መጽሓፍ ዝተዓዘብናዮስ፣ እኹል ምዃኑ ድዩ ዘረድኣና? እንታይ እዩ ዘረድኣና? እወ፣ ምፍራስ ዝቐለለ ነገር እዩ። ወይና ሓፍተይ፣ ሰብ ክሃንፅ ሙሉእ ዕድሚኡ ዝሃነፆ ከተማ ንኽፈርስ፣ ወላ ሂሮሺማን ናጋሳኪን ንኽፈርሳ ክንደይ ደቓይቕ ወሲዱ? ክልተ ቡምባታት እየን ኣኺለነን፣ ሓደ ፓይለት ሒዝዎ እንድኸደ ማለት እዩ። ክህነፃ ክንደይ ግዜ ወሲደን? ክንደይ ፋሚሊታት ነይረን ይኾን ኣብ ነፍሲ ወከፍ ገዛ ናይ ሂሮሺማን ናጋሳኪ? ንምድምሳስ ኩሉ ግዜ ቀሊል እዩ። እቲ ቡምባት እኮ ብላዕሊ ስለ ዝመፅእ ንፁር፣ ክሊር እዩ። እዚ ግን ብውሽጢ ውሽጢ ከዓ ቀስ እናበለ ከምዚ ናይ ሰይጣን፣ እንታይ ክትብልዮ፣ ግዳይ ዝገብረካ ሕማቕ መንፈስ ቀስ እናበለ ናብ ኣእምሮ ሰባት እንዳለሓኸ፣ ኣብ ገዛ ከም ዕላል እንዳተዓለለ፣ ከም ተራ ፅውፅዋይ እንዳተነግረ እንድሕር ደኣ ኣስፋሕፊሑ በብቑሩብ ደሓር ናበይ ከም ዝበፅሕ ክትፈልጦ ኣይትኽእልን ኢኻ። ሕጂ ኣብቲ ጀማምርኡ ኩሉ ግዜ ኣብ ሓሳብ ከሎ፣ ገና ሕማቕ እንዳተሓስበ ከሎ ኣብ ሓሳብ ጠጠው ከተብሎ ዝቐለለ እዩ። ከምዚ ሕጂ ንሪኦ ዘለና ከዓ ኣነ ክትርጉሞ ከለኹ ዘየስተውዓልኩሉ ዝነበርኩ፣ ኣብ ፌስቡክ ወፂኻ ቁሩብ ሰናቲም ወይ ኣብ ዩቱብ ገለ ሰናቲም ንምእራይ ዝግበር ፀርፊ፣ ንሓደ ሃይማኖት ምንሻው፣ ንኻልእ ሃይማኖት ምንእኣስ፣ ነንሕድሕድካ ብዞባ ብሃይማኖት ብገለ ዝግበር ናይ ውሑዳት ሰባት ጎስጓስ ከዓ ካልኣይ ስቴፕ እዩ ማለት እዩ። ከምኡ ምሕሳቦም ከይኣኽሎም ብድፍረት ክዛረብሉ ጀሚሮም ኣለዉ ማለት እዩ። ድሕሪኡ፣ ድሕሪ እዚ ዘረባ እንታይ እዩ ዝመፅእ? ኣክሽን እዩ ዝመፅእ። ዝተፈላለየ ኦርጋናይዝ ምግባር እዩ ዝመፅእ። ሕጂ እተን ስቴፓት ንሕና ኣይበፃሕናየንን ንኾን፣ ኣብታ ካልኣይቲ በፂሕና ኣለና። ነታ ቀዳመይቲ እታ መፅሓፈይ ተርጒመያ። ቀስ እናበለ ግን እቲ ስካላ ናበይ ከም ዝወስደና ዝፍለጥ ነገር የለን። ኣብዚ ጠጠው ክብል ተስፋ እገብር ማለት እዩ። እዛ መፅሓፈይ ከዓ ኣብዚ ነገር እዚ ገለ ኣበርክቶ ክትገብር ትኽእል እንተ ደኣ ኮይና። ልክዕ ናይ ኩልና ተስፋ እዩ። እወ፣ በዚ ምኽንያት እየ ክነዕልለላ ደልየ። ተስፋ ገብር እውን እዛ መፅሓፍ ኣብ ነፍሲ ወከፍ ቤት ክትህሉን ክትንበብን፣ ካብዚ ኣሕዛኒ ዛንታ ንላዕሊ ዓቢ ሓሳባት ሒዛ ስለ ዘላ እታ መፅሓፍ። ከም ተርጓማይ ናይቲ ዛንታስ ከምዚ ተርጒምካያ ተርጒምካያ እንደ ዝደጋግም ዘለኹ እሱ ስለ ዝኾነ እቲ ኣብቲ ፕራክቲካል ዓለም ዘጋጠመ፣ ግን ኣብቲ መፅሓፍ ከምዚ ተርጒምካያ ጥራይ ክብል ኣይክእልኒ። ናብ ባህልን ስምዒትን ሕብረተሰብና ዝርዓምካያ ኮይኑ ስማዓኒ። ንኢማኩሊ ሓንቲ ካባና ንፈልጣ ክሳብ ዝመስለና ክትገብረና ዘኽኣለካ ናይ ፅሕፈት ተመክሮ ወይ ድሕረ ባይታ ፀኒሕካ ድዩ ብስነ ፅሑፍ ወይ ዛንታ ኢማኩሊ ክሳብ ክንዱ ኣዕሚቑካ ስለ ዝተረዳእካዮ፣ ኣዕሚቑካ ስለ ዝኣተኻዮ እዩ? ኣየናይ እዩ? ቀንዲ እሱ እዩ ዝኸውን። እቲ ቀንዲ ነታ ኣብታ መፅሓፍ ዝነበረኒ ፍቕሪ ክኸውን ይኽእል እዩ ዝብል። ተመክሮታት፣ ጭልፍላፍ ተመክሮታት፣ ንኣብነት ኣብ ቸርች ኣብ ዝሓለፈ 20 ዓመት ብዙሕ መዛሙር ናይ ኣምሓርኛ ናብ ትግርኛ ዝተርጎምክዎ ኣሎ። ሓደ ካብኡ ኣብ ካሴቶም እውን ቅዱስ ኣንጦንዮስ ኣውፂኦማ ነይሮም። ካልኣይ ብዙሕ መፅሓፍቲ ናይ ትርጉም እውን ኣንቢበ እየ። ሓደ ካብኦም ከይጠቐስክዎ ክሓልፍ ዘይደሊ ተኬ ተስፋይ፣ ከም በዓል ሕርሻ እንስሳታት ሕጂ ካብ ብእንግሊዝኛ ኣነ ብትግርኛ ትፅሕፈኒ። ትርጉም ናይ ተኬ ተስፋይ፣ እቲ ናህና ኣምሲልካ ናይ ምትርጓም፣ ካልኣይቲ እውን እዛ እቲ ብሩኽ መሬት ትብል ካብ The Good Earth ዝተተርጎመት መፅሓፍ እውን ዘይመጠን ኣብ ላይብረሪ ኣቲና ቀደም ኤይት ግሬድ ገለ ከለና ክነንብባ ከለና ብጣዕሚ ዝምስጡኒ ዝነበሩ፣ ካብቶም ንምንባብ ዝደፍኡኒ ዝነበሩ ከም በዓል ፒኖኪዮ ንባዕሉ ናይ ተኬ ተስፋይ ኣተረጓጉማ ብጣዕሚ ምስጠኒ ነይሩ። ካልእ ናይ ኣምሓርኛ እውን ካብ እንግሊዝኛ ተተርጎመ ብዙሕ መፅሓፍቲ የንብብ ነይረ። እሱ ሓደ ክኸውን ይኽእል። ካልእ ቀደም ከዓ እዚ ጋዜጣታት ከይተዓፅዋ ከለዋ ከዓ ዊንታና ሓደ ክልተ ግዜ ስፍሕ ዝበለ ዓምድታት ፅሒፈ ነይረ። ብቅድሚ እዚኣ ከዓ ሓንቲ መፅሓፍ ናይ ግራመር ፅሒፈ ነይረ። ካብዚ ንላዕሊ ዝኸይድ ብዙሕ ዓበይቲ ተመክሮታት የብለይን። እንተኾነ ግን ሓደ እቲ ኣብ ሃይማኖት ዘለኒ ኣፍልጦ ክኸውን ይኽእል። ነዊሕ እዋን ኣብ ቸርች ናይ ምምልላስ ተመክሮ፣ ነቲ ተርምስ፣ ነቶም ቃላት ኣብኡ ንሳ ትጥቀመሎም ብኣካል እፈልጦም ስለ ዝኾንኩ ከም ዘለዎም ንኸርዕሞም ሓጊዝኒ ክኸውን። ካልኣይ ኣብታ መፅሓፍ ዝነበረኒ ፍቕሪ ከም ዝበልኩ። ሳልሳይ ናይ እንግሊዝኛ መምህር ኮይነ ከዓ ዳርጋ ነዊሕ ዓመት ድሕራ ፍርቂ ዕድመ ናይ ህይወተይ እንግሊዝኛ እንዳምሃርኩ እየ ኣሕሊፈዮ። ከምቲ ቀዲመ ዝገለፅክዎ ከዓ ካልእ ተወሳኺ ቋንቋታት እውን ከም ብሌን፣ ትግረ ዝኣመሰለ ስለ ዝዛረብ፣ እዚ ከዓ እንታይ ሓጊዝኒ ክኸውን እዩ፣ እቲ ንዝተፈላለየ ቋንቋ ብዝተፈላለየ ኩርናዓት ናይ ምጥማት ዓቕሚ እውን ህሉ ክኸውን ኢለ ሓስብ። ብዓብዩ ግን ነታ መፅሓፍ ብምሉእ ልበይ ኣፍቂረያ። ስለዚ እዚ ብፍቕሪ ትሰርሖ ነገር ከዓ ይንፀባረቕ ይመስለኒ፣ ኣብቲ መፅሓፍ ይረአ ክኸውን እዩ። ይረአ እዩ። ምክንያቱ እቲ ናተይ ሕቶ ሕጂ ካበይ ድዩ ዝነቅል? ከመይ ኢልካ ኢኻ ንዳማሰንሲ ዳማሰን ሓወይ ኣቢልካና? ከመይ ኢሉ ማለት ሲ ኢማኩሊ ኣዳማሰና ሓወይ ትብሎ እጂ ከመይ ኢልና ኢና ንቪያኒ ብከምኡ ንጥምቶ ምስ ሮዝ ምስ ሌናርድ ከመይ ኢልና ከምኡ ኮኔክት ክንከውን ክኢልና? ንዓይ ከምኡ ስለ ተሰማዓኒ እዩ። ኣነ እንዳማሰንን ንቪያንን ከም ኣሕዋተይ ሓሲበ ስለ ዝበኸኩሎም እዩ ዝኸውን። ሰብ ከዓ ምሳይ ኮይኑ ከምኡ ክኸውን ክኢሉ ኣሎ ማለት እዩ። ሰባት ከይነግሩኻ ዶ ሕጂ ንኣብነት እዛ ዝሓተትኩኻ ሕቶ ካብኣ ከይነፀርና ከምዚ ከም ኣሕዋተይ ኮይኖም ከም ዝስምዑኒ ጌርካኒ ናብ ስድራ ቤተይ ቁሊሕ ክብል ጌሩኒ እቲ ዛንታ ከምዚ ዝበሉኻ ሰባት ከጋጢሞምኻ ዶ? ካብዞም እወ፣ ምስ ሂወቶም እንዳበኸዩ ደንብብዋ ሰባት ኣለዉ። ከምኡ ደዕለሉኒ ኣለዉ። ብጣዕሚ በቃ ሂወቶም ዝተንከፈቶም። ገሊኦም ከምኡ ብካልእ ኣጋጣሚታት ስድርኦም ዝሰኣኑ ወይ ኣብዚ ወራራት ዝነበረ ግዜ ገለ ሽግራት ደጋጠሞም ብፈንጂ ስድራ ምልእቲ ሓንቲ ብቐረባ ትፈልጣ ጓል ኣላ። ከምኡ ሕጂ ምስቲ ሂወቶም ስለ ዝተኣሳሰር ገሊኦም ብጣዕሚ ዝስምዖም። ወላ ከምኡ ዓይነት ተመክሮ ኣይሃለወካ፣ ግን ናይ ኢማኩሊ ስለተላለየካ መጀመርታ እቲ በዓል ዳማሴን ኣብ ሂወታ ዝነበሮም ድንጋፀ፣ ኣዲኣ ክትቆያኣ ከላ መፂኡ ምስኣ ኣቑሑት ከፅሪ ከም ዝወዓለ፣ በቃ ብዘይ መጠን ከም ተፍቅሮ ሂወታ ምዃኑ፣ ሓንሳእስ መሓዙታ ነቲ ኣብ መንጎኦም ዝነበረ ኣፌክሽን መን ዳ እዩ ዝመፅእ ዝነበረ ኣብቲ ሃይ ስኩል ከላ ካብ ዩኒቨርሲቲ ጥቃ ስለ ዝነበረ ቤት ትምህርቲ ናቱ መን መፂኡ ከዕልላ ከሎሲ ታዋይ ዳ እዚ ኣፍቃሪ ክድዩ ገለ ብላ እሞ ኣረ ሓወይ ገለ ምስ በለተን ቧ እዚ ኣብ ሕውነት ከምዚ ዓይነት ፍቅሪ ርኢና ኣይንፈልጥ ኢና ገለ ኢለን ዋዘያ ኣኖ። ሕጂ ከምዚ ጌርካ ተላሊካ ፀኒሓ ክሳብ ክንደይ ከም ዝፋቀሩ ነግረካ ፀኒሓ ድሕሪኡ እቲ ኣማውትኡ ገለ ክትሪኦ ከለካ፣ እሱ እዩ እቲ ከቢድ ዝገብሮ ማለት እዩ። ነቲ ስድራ ሲ ተኣትዎ ኢኻ መጀመርታ ኣቦኣ ናፊቕዋ ቅድሚ ትፅሕፈላ ከቢድ እዋን። እወ፣ እወ። ኣቦኣ ትፅሕፈላ ንሱታት ነበረት። ተንብብ ፀኒሕካ ኣብ ስምዒት ኣቲኻ ፀኒሕካ ጠፋፍኦም ክትሪኦ ከለካ ሽዑ እዩ እሱ እዩ እቲ ከቢድ ዝገብሮ ማለት እዩ። ተራ ስድራ ቤታዊ ላይፍ ኮይኑ ልክዕ ከምዚ ናትካ ስድራ ቤት ኮይንካ ስለ ተንብቦ እቲ ፍሉይ ነገር እንተሎ ኮይኑ ኣብታ መፅሓፍ እሱ እቲ ፍሉይ ዝገብራ ኮይኑ ዝስማዓና። እወ፣ ኣለዋ። ዳማሰን ሓወይ ኢልና ኢና። ምውፃእ እውን ኣብይናዮ። 10 ዓመት ቅድሚ እቲ ህልቂት፣ ከምዚ ናይ መምህር ብህሮ ባህሪ ነይሩ። ማለት ሲ መምህር ብህሮ ዓሌት እናፀውዐ ተምሃሮ የተንስእ ነይሩ። ሕጂ ድሓር ድሒሩ ምስ ዘጋጠመ ዘሰንብድ ህልቂትን ሃድንን ዓሌት ቱትሲ እዛ ኢንሲደንት እዚኣ፣ እዛ ኣጋጣሚት እዚኣ እንታይ ኢና ክንምሃረላ ንኽእል? ወይ እንታይ ክንግንዘብ ትገብር እያ እዛ ፓርት እዚኣ? እው፣ ኩሉ ሰብ ተርኡ ክዋፃእ ከም ዘለዎ እያ ተርእየካ እዚኣ። ሕጂ መምሃራን እውን እቲ ዝዛረብዎ ቃላት ክጥንቀቁሉ ከም ዝግባእ፣ መምህር ንተምሃሮ ብዓሌቶም ብሕብሮም ኣይክፈላለዮም ዘይኮነ፣ መምህር ካልኣይ ኣቦ ወለዲ ኣሚኖም፣ ደረክብዎ፣ ሓደ ኣዝዩ ዓብዪ፣ እንታይ ኢና ክንብሎ እሞ መምህር ብጣዕሚ፣ ከቢድ ሓላፍነት ተሸኪሙ ቆለውዕ ዝምህር፣ ወላዲ እዩ፣ ልዕሊ ወላዲ እውን እዩ። ሕጂ መምህር ኩሉ ግዜ እታ ሳብጀክት ጥራሕ ኣይኮነን ድምህር፣ ሞራል ኣካይድኡ ንተምሃሮ ብብዙሕ መንገዲ ይፅልዋ ድኾኖ። እወ። ስለዚ መምህር ነቶም ደውፆም ቃላት ንሓደ ብሄር ወይ ንሓደ ዓሌት፣ ዝፈልዩ ከይኮኑ ክጥንቀቀሎም ከም ዘለዎ ኣብ ዝተፈላለየ ነገርና ብሓፂሩ ኣብ ህይወትና ሲ ብፍላይ እቶም ብመሪሕነት ደረጃ ከም መምሃራን ሓካይም ዝኣመሰለ ዝተፈላለየ ክስታይ ዘለና ንኩሉ ሰብ ብዝሓቁፍ መንገዲ፣ ሰብ ክንጥምት ከም ዘለና፣ እቶም ነውፅኦ ቃላት ድማ ክሳብ ክንደይ ዓንቀፍትን፣ ሕማቅ ነገር ዘራእትን ከም ዝኾነ ከነስተውዕለሎም ከም ዝግባኣና እያ ትነግረና እዚኣ። እዛ ቆልዓ ኣብ ገዝኣ ወላ ሓንቲ ናይ ዓሌት ትምህርቲ ተማሂራ ኣይትፈልጥን እያ። ስድራኣይ ነገርዋ ንዚ ምእንቲ ከይትዕንቀፍ እሞ ንኩሉ ሰብ ከም ሓዋ እንዳሓሰበት ትዓቢ። ጠፊእዎም ኣይኮነን፣ ቅድሚኡ ገዝኦም ተቃፂሉ ነይሩ እዩ። ኣብ 1973 ኣይሞቱ እንዳዮም እምበር ኣብ እንዳ ሓደ ቤተሰብ ኩቱ ተዓቂቦም ዘሕለፍዎ እዋን ነይሩ እዩ። ኣይነገርዎምን ግን እዚ ታሪክ እዚ ፈፂሞም ወላ እኳ ንዕኦም ብቁሩብ ዝዝከሮም እንተኾነ እቲ ናይ ምቅፃል ናይቲ ገዛ ማለት እዩ። ስለዚ እቲ ወላዲ ይኹን፣ መምህር ይኹን ዝተፈላለዩ ኣካላት ናይቲ ሕብረተሰብ ሓላፍነት ተሸኪሞም ነቲ ህዝቢ ዝመርሕዎ ዘለዉ ካብ ከምዚኦም ዓይነት ኮመንትስ ዋላ ብተግባር እውን ኣነ ሕጂ ከምኡ ሓንቲ ከምኡ ዝኽሪ ኣላትኒ። ምናልባት ኣብቲ ናይቲ መፅሓፍ፣ ደፊኣትኒ ዳይ ደፍኣትኒ ርግፀኛ ኣይኮንኩን። መጀመርታ ቲትኣይ ምስ ኣተኹ፣ ድሕሪኡ 3 ዓመት ተምሂርኩም ክትቅፅሉ ትኽእሉ ኢኹም ዝብል ፕሮሚስ ነይሩ። ሶ እዛ ፕሮሚስ እዚኣ ሓሲበ ከዓነ ኣፅኒዐ ክቅፅል ኣብ ሓደ ሓደ ተቐቢሎምኒ ማለት እዩ። ድሕሪኡ ሚኒስትሪ ትምህርቲ ከልኡና ብክንደይ ለምኖ ለምኖ መቸም ናብ ኤች ኣር ናብ ገለ ምስ በፃሕኩ ክኣቱ ይከኣልኩን ናብ ሓላፊ ናብቲ ከፍቅደለይ ድኽእል ማለት እዩ። ሽም ምጥቃስ ብዙሕ ኣገዳሲ ይከውን ንኸውን። ድሕሪኡ ግን በቃ ሓደ ቤተሰብ ዘመድና ኢልና ኣለና እሞ እቶ ገለ ኢልኒ። በታ ናይ ዝምድና ካርድ ኣትየ ማለት እዩ። ድሕሪኡ ግን ኣይሓመቐን ኣጻሪዋ፣ ከመይ እዛ ዝምድናና ገለ ብለኒ፣ ኣነስ ኣይፈልጦን እየ፣ በዓል ባባ እገለ እዮም ዝፈልጥዎ ገለ ምስ በልክዎ፣ በል ደሓን ሕጂ ይፍቅደልካን እየ፣ ንዓመታዊ መብጽዓ ኣይኣትወልካን እየ፣ ኣይትሕመቕ ኢኻ ገለ መለ ኢሉ ፋኒኒ ማለት እዩ። ሽዓ እዛ ኢንሲደንት ናይ ዓዲ ኣቤቶ ሕማቕ ዕድል ኮይኑ ከዓ ተገፊፈ ብኣ ኣትየ እዛ ሽዓ ሰብ ዝሞተላ እዋን ማለት እዩ። ተኣሲርካ ነርካ መስለኒ ኻ ምሽ ብዛዕባ ማእሰርትኻ ምናልባት ድሕሪ ኢልና። እሱ ደሓር እዩ። እዚኣ ግን ቅድም ኣብ መጀመርታ 2005 ገለ ከባቢ ምሽታ ዓዲ ኣቤቶ ሰብ መይቱ ነይሩ። ካንሸሎ ደፊኦም ገለ እቶም ወታደራት ተኩሶምሎም ገለ ዝሞቱላ እዋን ኣብታ ካንሸሎ ነይረ ኣነ። ምሸት ዕድል ገይረ በልዮ ወይ ተኣምራት እዩ ንሓደ ካብቶም ወታደራት እታ መጣየሲ ካርድ ርእየ ኣነስ እዚኣ ኣላህኒ እሞ ወፂኦም እዮም ገለ ምስ በልክዎ ወፅየ ደድሕረያ እታ ሓደጋ ተጋጢሙ ማለት እዩ። ስለዚ ተመሊሰ ከዓ ሽዑ ናብ ሚኒስትሪ ትምህርቲ ኣነ እኮ ዓዲ ክወፅእ ኣይኮንኩን ወይ ዓዲ ክገድፍ ኣይበልኩምን ክመሃር እየ ድብል ዘለኹ ምስ በልክዎ ሓደ ሓላፊ ከዓ እንታይ እሞ እስኻ ዓዲ ገዲፍካሲ ከም ሓንቲ ሳዕሪ ካብ ኣጉዶ ማለት እዩ ገለ ኢሉኒ ነው። ሕጂ ካልኣይ ሽዑ እቲ ኣውቲስታ ከዓ ኣተለኻ ዲኻ ሓደ በዓል ፀሊም ጎልፎ ተሸኪሞሞ ብቃሬዛ ክወፁ ርእየስ ዝሞትካ መሲልኒ ገለ በል። እሞ እዚኦም ሰዋላ እንተመቱ they don't mind ማለት እዩ። ኣነ ትምህርቲ እየ ድሓትት ዘለኹ ገለ ኢለ። እቲ ናይ ዓዲ ነገር ኣብዚ ንእሸይ ንእሸይ በለጭታ ማለት እዩ። ከምኦም ዓይነት ሳምፕላት እውን ኣይሰኣኑን ይኾኑ፣ እቲ ዘይንዛረበሎም ወይ መንግስቲ ፀቒጡ ሒዝዎም ዘሎ ዘይፍለጡ ክህልዉ ይኽእሉ እዮም። ስለዚ ከምኡታት ነናእሽቱ ምልክታት ትርኢ ኢኻ፣ ወይ ኣብ ገለ ብገለ ጉዳይ ከይድካ ንሓደ ክሰልጦ ንሓደ ከይሰልጦ ትሪኦም ነገራት ደየለዉ ይኮኑን። ወላ ኣብ ገለ ናይ ምጥያስ ነገራት ወይ ፍታሕ ኣብ ምርካብ ኣብ ሰራዊት ስቕ ኢልካ እንድሕር ከምኡታት ደይብልካ 7 ዓመት 6 ዓመት ትገብር እንድሕር ደለዎ ከዓ ሕጂ እዚ ንእሸይ እዩ፣ ገጅፍ ምልክት ኣይኮነን። ግን ካብኡ ከይዓበየ ከሎ ከዓ ጠጠው ክብል ኣለዎ ዝብል ስምዒት ስለ ዘሕደረለይ እቲ ሕጂ እቲ ኩሉ ሓላፊ ይኹን መምህር ይኹን ኣብ ዝተፈላለየ ጽፍሒ ዘሎ ሰብሲ ነቲ ዝወስዶም ስጉምትታት ከምኡ ናይ ዓዲ ናይ ገለ ዝምባሌታት ከየምፅኡ ምእንቲ ክጥንቀቐሎም ክኽእል ኣለዎ ዝብል ስምዒት እዩ። እታ ዛንታ ትፍተወኒ እያ፣ እስከ ባእቱ ኢልካ ዕለና። ከምዚ ንኢማኩልሲ ሁቱ እዩ ምስ በለ ኣይተስእትን፣ ቱትሲ ምስ በለ ኣይተስእትን፣ ትዋ ምስ በለ ኣይተስእትን። እዚኦም እቶም ሰለስተ ዓሌታት ኣብ ሩዋንዳ ዘለዉ እዮም። ሕጂ መምህር ብህሮ ሽዑ ይሰጓ እዩ ካብ ክላሱ ዓሌታ ስለ ዘይፈለጠት። ድሓር ምስ ሓዋ ምስ ተራኸበት ዘጋጥም ኣብዛ ኣቲኻ እስከ እቲ ወላስ ናይ ኢማኩል ከም ቆልዓ ሽዑ ከም ንእሽተይ ተምሃሪ ዝነበረ። ዳማሴን ንባዕሉ ሕጂ ዳማሴን ንባዕሉ ዩኒቨርሲቲ ኣትዩ ክነሱ ካብኣ ዝሓይሽ ፍልጠት ኣይነበሮም ብዛዕባ እዚ ናይ ዓሌት ማለት እዩ። ሙሉእ መዓልቲ እያ ክትበኪ ውዒላ ሽዑ በቃ ንብዓታ ክሳዕ ጎልፎይ ድጥልቅየ ነቢዐ። ሽዑ መፂኡ ረኸበ፣ እንታይ ኮንኪ? ከምዚ ኢሉ ሲ መምህር ሰጒጉኒ። እንታይ ጌርክዮ? ዓሌትኪ ትፈልጥኒ ኢኺ ኢሉኒ። ጃነት ኣብ ምንታይ ተንሲኣ ኢሉ ሓታ። ጃነት ደኣ ሁቱ ምስ በለ ተንሲኣ። በቃ እሞ ሁቲና ማለት እዩ። እንድሕር ፈተውትና መሓዙትና ብሁቱ እንድሕር ዝትስኡ ኮይኖም ንሕና ከዓ ሁቲና ማለት እዩ። ሰይ ተስእ ምስኣ ድሕሪ ሕጂ ገለ ብላ። ድሕሪኡ ነቦኣ ምስ ነገረቶ ከዓ ኣቦኣ ብጣዕሚ መግቢ በልዕ ጸኒሑ ኣቋሪጹ ዝትስእ። ንዓ ግን ወላ ሓንቲ ይበላ። ንመምህራ ግን ከይዱ ዘራሪብዎ፣ ብክብረት ኣዘራሪብኒ እያ ትብል ሽዑ። ለካ እቲ ክብረት ናይ ሕሶት ክብረት እዩ ነይሩ። ብህሮ ኣቦኣ ስለ ዝተቋየቆ ወይ ሓደ ዓቢ ስለ ዝሓለፈ ኣበይ ትረአ ሕጂ እዚኣ ኣቦኣ ስለ ዝተቋየቆ ጥራይ ጠጠው ከም ዝበለ መስለኪ። ኣብ እንደ ፓስተር ሙሩንዚ ከይድ ከላ ደሓር ክትዕቆብ ምስ ከደት፣ ሰላም ምባል ኣብያ ይጽየፋ። ከምዚ በቃ ወላ ሓደ ሰብ እሳ መምህረይ ረኺበ ኢላ ክትሓቕፎ ናይ ቀደም መምህረይ ኢላ ነታ ዝገበራ ነገር ይቕረ ኢላ ህሉ ክትሓቕፎ ምስ መጸቶ ንሱ ከዓ ሰላም ምባል ኣብያ። ተወሳኺ ጌጋ። መምህር ኢና ንብል ዘለና እዚ። ሕጂ መምህር፣ ካህን፣ ሓላፊ ናይ መንግስቲ እዚኦም ኩሉ ግዜ ንነብሶም ከም ተራ ሰብ ጥራይ ክሓስብዋ ኣይኮኑን ዝግብኦም። ኣብነት እዮም እዚኦም ነቲ ኮሚኒቲ ሳምፕል እዮም ኖ። ስለዚ ኣብ ቅድሚት ኮይኖም ክመርሑ ከለዉ ካብ ከምዚኦም ዓይነት ሕማማት እሶም እንድሕር ዘይጸርዮም እታ ዓዲ ኣጸቢቓ ትሓምም ከም ዘላ እዩ ዓቢ ምልክት ዝኾነካ ማለት እዩ። መምህር ብህሮ ሓደ ሳምፕል እዩ። ካልኦት መማህራን እውን ክተልዎ ነይሮም እንተኮይኖም እዚ እንታይ ብሄር ኢኹም እንታይ ከምዚ እንታይ ሃይማኖት ኢኻ እንዳበልካ ንተምሃሮ ሃይማኖቶም ብሓባር ከፍቅሮም ዳ እምበር ናብ ሓደ ዓሌት ወይ ናብ ሓደ ወገንነት እንድሕር ትሕዝ ኮይኑ፣ የንጸባርቆ ኣሎ ነቲ እቲ ሃገር ዘጋጥም ዝነበረ ስምዒት ነጸብራቑ እዩ ብህሮ ማለት እዩ። እቲ ኩነታት ሲ ናብ ሓደ ደረጃ በፂሑ ከም ዝነበረ ግዜ እቲ የርእየና። ኣብ ሃገርና እውን ክንድኡ እኳ እንተዘይኮነ ገለ ገለ ንኣሽቱ ምልክታት ዘለዉ ሲ ቀስ እናበለ እቲ ስካላ ናይ ዓሌትነት ስካላ ናይ ኣፈላላይ በብቁሩብ ከምዚ ሕጂ ንሪኦ ዘለና ኣነ ድሒረ ከም ዘስተውዕለሉ ዘለኹ እቲ ኣብ ፌስቡክን ኣብ ካልእን ዝወፅእ ዘሎ ናይ ዘረባ ዝደጋገም ዘረባታት ንሱ ክውገድ ከም ዘለዎ ቀስ እናበለ ከዓ ናብ ሕማቕ ነገር ከብፅሓና ከም ዝኽእል ኣስተውዒልና፣ ኪኖቲ፣ ከምቲ ዓንቶይ ዝበልክዎ ሰብ ክንከውን ማለት እዩ። ንሕና እግዚኣብሔር ዝሓተና እውን ንሱ እዩ፣ ሰብ ክንከውን። ከም ሓሰማ ድብላዕ ጥራይ ክንሓስብ ወይ ከም ዝብኢ ወይ ከም ከልቢ ኣብ ፌስቡክ ወፂና ነንሕድሕድና ክንነብሕ ደይኮነ፣ እግዚኣብሔር ሰብ ክንከውን እዩ ዝደልየና እሞ ከም ሰብ ኮይና ንካልእ ሰብ ከነፍቅር፣ ክንምሕር፣ ብማዕረ ክንርኢ፣ ራሽናል ዝኾነ ኣተሓሳስባ ክህልወና፣ ካብ ኣኽራርነት ክንናገፍ ከም ዘለና እቲ ናይ ብህሮ ተንፀባርቐልና ማለት እዩ። ንኣሽቱ ነገራት ክሳብ ክንደይ ፅባሕ ንግሆ ዓበይቲ ሓውታት ክኾኑ ከም ዝኽእሉ ንኣሽቱ ቆልዕታት፣ እታ ክፋልቲ ኣብ ብዙሕ እያ ንዓይ ወላ ትንክፈኒ። ቀስ እንዳበለ እዩ ድምዕብል። ብሓንቲ መዓልቲ ድምዕብል ነገር የለን። ኢማ ኩሊ ንመፅሓፋ ኣብ 2008 ዛንታኣ ማለት እዩ፣ ዛንታኣ ዝነግር መፅሓፍ ኣብ 2008 ክትዝርግሕ ከላ፣ ክትሕትም ከላ፣ ሌፍት ቱ ቴል ዝብል ኣርእስቲ እያ ሂባቶ። ሕጂ እዚ ክንትርጉሞ ከለና ብሃሳስ ኣተራጉማ ብክስታይ፣ ክትነግር ዝተረፈት፣ ከተርድእ ዝተረፈት፣ ዛንታኣ ክትነግር፣ ክትፀዊ፣ ከተዘንቱ ዝተረፈት ኢልና ኢና ንትርጉሞ። ንስኻ ከዓ ንዛንታ ኢማ ኩሊ ክትትርጉሞ ከለኻ ናትካ ኣርእስቲ ኢኻ መሪፅካሉ። ኢማ ኩሊ ናይ ግዳያት ግዳይ ዝብል ኣርእስቲ ሂብካያ። ስለምንታይ? ካልእ እውን ምኾነ ውፃእ መዓት እውን ከስምዕ ምኽኣለ ነይሩ። ካብ ብሱል ጥረ እውን ከስምዕ ምኽኣለ። ሓንሳእ እውን እንታይ ሓሲበ ነይረ፣ ካብ ጥረ ብሱል፣ እሳ ብስልቲ በይና ስለ ዝኾነ፣ ካብ ብሱል ጥረ ክንብል ከለና መቸም ኩሉ በሲሉ እቲ ንጥጥቆ ደለናስ ሓንቲ ትተርፍ ምሻላ። ንኸማ እንድያ ተስምዕ፣ ኣነ ግን ገምጢለስ ካብ ጥረ ብሱል ክብላ እውን ሓሲበ ነይረ። ግን እታ ዝሰሓበትኒ ውፃእ መዓት ነይራ። ውፃእ መዓት ከዓ ካልእ መፅሓፍ ነይራ። ካልእ መፅሓፍ እኳ ደሓር እያ መፅሓፍ ኮይና መስለኒ እምበር ኣብ ጋዜጣ ተኸታታሊት ውፃእ መዓት እወ ናይዚ ናይ ሊብያ ሓደ ሰብ ዘሕልፎ መከራ ገለ ትጠቅስ ውፃእ መዓት ትብል ፅሕፍቲ ነይራ። ምስኣ ትጋጮ ደለኽዋ። ስለዚ ኣብ መጨረሻ ናይ ገዛ ርእሰይ ኣርእስቲ ንምንታይ ደይመርፅ ካብ ዝብል ሓሳብ ኢማ ኩሉ ተራ ግዳይ ኣይኮነትን ነው። ከቢድ ሽግር ደጋጠማ እዩ። ዓሌታ ሙሉእ ዳርጋ ዝፀነቱ ውሕዳት ቤተሰብ ጥራሕ ሒዛ ዝተረፈት ጓል እያ። ስለዚ እሱ በቲ ሱፐርላቲቭ መልክዑ ማለት ናይ ግዳያት ግዳይ ዝበኣሰ ግዳይ ዝኾነት ማለት እዩ። ካልኣይ፣ እሳ ግዳይ ናይቶም ሁቱ ነይራ። ሁቱ ከዓ ንባዕሎም ግዳያት ናይ ሰይጣን ነይሮም። ንሶም ከዓ ድሓር እቶም RPF ምስ ኣተዉ ከዓ ግዳያት ናይቶም ግዳይ ገይሮሞም ዝነበሩ ሰባት ኮይኖም። ስለዚ ነዚ ኩሉ ጥርንፈለያ ካብ ዝብል ሓሳብ ናይ ግዳያት ግዳይ ክብላ መሪፀ። ግዳይ ናይቶም ግዳይ ርኹስ ሰይጣናዊ ሓሳብ ዝኾኑ እያ። ንባዕሎም እቶም ግዳይ ዝገበሩ ግዳይ እያ፣ ስድራ ቤታን ሙሉእ ህይወታን ስለ ዝኸሰረት፣ ነቲ ኩሉ ዘሰንብድ፣ ምሻሎ ናይ ሓንጎል ስምብራት እውን ስለ ዝተቓልዐት፣ ብኩሉ ነገር ስለ ዝዘኽተመት፣ ድሓር ተመሊሶም ከኣቶም ከምኡ ዝገበርዋስ ግዳይ ናይ ተግባራቶም እዮም ኮይኖም ኣብ ቤት ማእሰርትታት ኣብ ገለ እዮም ወዲቖም። እወ፣ በልዮም፣ ወላ እውን ብሕነ መፍደያዊ መንገዲ ዝጠፍኡ ክፋል እውን ኣይሳኑን እዮም። ኣይሳኑን እዮም። ባዕሎም እውን ክስደዱ ከለዉ ብቲ መንገዲ ብጥሜትን ብዝተፈላለየ መከራታትን ዝሞቱ ነይሮም። ንዛየር ገጾም ከዱ ብብዝሒ እንዲዮም ከጥፍኡና እዮም ካብ ዝብል ሓሳብ ንዛየር ብብዝሒ ተሰዲዶም እዮም ሽዑ ብሚልዮናት። ኣብ መንገዲ ብዙሓት መይቶም። ከጥፍኡ ጸኒሖም ሲ ድሓር ተዓወት ናይቶም ቱትሲ ምስ ቀረበ ናይቶም ተቓለስቲ ሕጂ ከዕና ናይ እዮም ኢሎም እዮም ሃዲሞም እቲ ተኣበሳ። ሲቪላውያን ስለ ዝነበሩ እሱ ስግኣት ኣሕዲሩ። ተኣበሳ ናይ ጽልኢ ግን የገርም እዩ፣ ኣዝዩ ዘገርም። ብጣዕሚ ብዘይ መጠን ሓዛኒ እዩ። ንፓስተር ምሩንዚ ከመይ ትገልጾ? ሕጂ ኣብ ዛንታ ኣብ ሰብ እየ ኣትየ ዘለኹ፣ ግን ብኡ ጌርና ገለ ክነዕልል ስለ ዝደለኹ እየ እምበር ኣብቲ ፓስተር ምሩንዚ መን እዩ ጉዳይ ኣይኮንኩን ክኣቱ ደልየ ኣብቲ ዛንታ ናይ ፓስተር ምሩንዚ ብጥርኑፍ ክንሪኦ ከለና ጥዑይ ሰብ ክንብሎ ንኽእል ኢና መጨረሻ ማለት። ምክንያቱ ሓደ ጥዑይ ሰብ ኩሎም እትዮም ኣብ ፓስተር ምሩንዚ ዝተረኣዩ ፍርሒ፣ ስግኣት፣ ሓሓንሳእ እውን ፈላሊኻ ምምራፅ ንሓንቲ ሰብ እውን ኣይትወክን የብላ እዩ። ኣብ ሓደ ግዜ ኣብታ መፅሓፍ ኣስተውዒልክላ ኣለኻ ምሽ? ምን ተብሎ እታ ሰብ ክትወኪ የብለይ። ምክንያቱ ሪኦማ ከም ዘለዉ ስለ ዘረጋገፀ ንዕኡን ነተን ኣብኣ ተሓቢአን ዘለዋ ኣዋልድን ክቐትልወን ስለ ዝኾኑ ምስ ስድርኡ ኣብ ከምኡ ሪስክ ክወስድ ኣይደልን እዩ። ንዕአን ግን ኣድሒንወን ከዓ ኣብቲ መጨረሻ እውን ደቁ ኣኪቡ ንዝኾነ ሕማቕ ዝረኸበ ሰብ ከምዚ ጌርኩም ሰናይ ግበሩ ኢሉ ክገልፅ ከሎ ክትሪኦ ከለኻ is human ማለት እዩ። እዚ ኣብ ሰብ ዝረአ ኩሉ ዓይነት ጠባያት ኣለዎ። ጠርኒፍካ ክትሪኦ ከለኻ ሽዑ ምስ ፍርሑ፣ ምስ ስግኣቱ፣ ምስ ሓሓንሳእ ዝጥቀመሉ ዝነበረ ከበድቲ ቃላት፣ ንኣብነት ኣቦኺ ርጉም ሰብኣይ እዩ ነይሩ ኢሉስ ዳርጋ ኣርዲእዋ ነው ብዘይ ወግዓዊ ኣገባብ። ኣብታት ትቕየሞ ትሪኦ ኢኻ። ደሚራ ግና መጨረሻ ኢማኩሊ ብኸመይ ትግምግሞ? ከም ሓደ ዘድሓነን መንፈሳዊ ሰብኣይ እያ ትገልጾ ማለት እዩ። እዚ ከዓ ኣብ ኩልና፣ ኣብ ኩሉ መንፈሳዊ ክኸውን ዝፍትን ሰብ ዝረአ ምውዳቕን ምትንሳእን እዩ ማለት እዩ። ኣብ ውሽጢ ቤት ፓስተር ሙሩንዚ ንባዕሉ ኩነታት ሩዋንዳ ክትርዳእ የኽእለካ። እታ ውሽጢ ስድራ ቤት ንባዕላ ከመይ ልክዕ። ዝነብራ። በዓልቲ ቤቱ እኮ ቱትሲ እያ ነይራ ንፓስተር ሙሩንዚ። እወ። ኣዲኦም ቱትስን ከላ ግን ሴምበባር ተስተውዒልክሉ ገና ቅድሕንቲ በቃ እዚኦም ቅድሚ 100 ዓመት ከምዚ ገይሮምና ነይሮም፣ ንዕኦም ምሕባእ ዶ ኣይኮነን በሃም ምዃን? ከመይ ኢልካ ንዓይ በሃም ትብለኒ ኢሉ ምስ ኣቦኡ ክመላለስ ይረአ ነው። ኣዴኻ እውን ደይትዝከረካ ንብሎ። ኣዲኡ ሕሰብ እዩ። ኣዲኡ ሲ ፍርቂ ማለት እዚ ቱትሲ ፍርቂ ኣካላት ቱትሲ ፍርቂ ኣካላቱ ሁቱ እዩ። በቲ ፓትሪያርካል ሲስተም ስለ ዝጥቀሙ ከማና ማለት እዩ። ከማና ብናይ ኣቦኦም ስለ ስለ ዝኸዱ። ሰብ መቸም ኣቦኡ እንድሕር ደኣ ሁቱ ኮይኑ ሁቱ ስለ ዝበሃል እምበር ብክስታይ ተረኣናዮ እዚ 50-50 እዩ። ግን በታ ናይ ኣቦኡ ላይን ጥራሕ ከይዱ ነቲ ዓሌት ቱትሲ ክሳዕ ክንዚ ክፅየፎ ትርእዮ ማለት እዩ። ኣዲኡ ከማን ቱትሲ እንከላ ኣብታ ገዝኦም ትሪኣ ከዓ ክንደይ ዝበዝሑ ሕያዎት እዮም ነይሮም እቶም ገዛ። ብፍላይ ገሊኦም እቲ ኣብኦም ደርጊዎ ድንጋፀ ትርኢ። ሴምቤባ ክሳዕ መጨረሻ ጣዕሳ ኣይነበሮን። ክሳዱ ጎልዒፁ እዩ ደፋንዎም ኣስተውዒልክ እንተኾይኑ። ዕድል ኣይነበሮም ኮይኑ ምርጫ ስለ ዘይነበሮ ወይ እውን ኣቐዲሙ እውን ከም ዝሓብኦም ስለ ሓደ እወ፣ ከረክስ ምኽኣለ ነይሩ። ብዙሕ ዕድል ኣይረኸበን ድሓር ክገብር እምበር። ሕጂ ከምኡስ ኣሎ እዩ፣ ከም ኩሉ ስድራ ቤታት፣ ከም ኩሉ ግን ደሚርና ክንሪኣ ከለና እታ ፋሚሊ ሓንቲ መንፈሳዊት ስድራ ቤት ነይራ ኢልና ክንግምግም ንኽእል።